ሰላም ተኸታተልቲ መደብና፣ ሰላም ንዓኹም ይኹን ኣብ ዘዘለኹሞ። ኣብ ዝሓለፈ ዛንታ ቆልዓ ነረ ካልኣይ ምዕራፍ ፈጺምና ነርና። መቐጸልታ ናይ ዛንታ ቆልዓ ነረ ሳልሳይ ክፋል ይቕጽል። ደራሲ ተኽሊት ሓደራ፣ ኣንባቢ ሳሚ። ሰናይ ምክትታል። ካብ ዝሓለፈ ኣጋጣሚ ሕጽር ዝበለት ሬቶ ረኺቦም ግልጽ ግልጽ እንዳበሉ ኣብ ከባቢኦም ሰባት ንኸይህልዉ ጽግዕ ኢሎም ብሓንቲ መቐይ ክኣትዉ፣ መምህር ሙሴ ዘይተጸበይዎ ኣብ ሽቓቕ ጸኒሑ ብድሕሪት ናይ ሓምሻይ ክፍሊ ኣንጎሎ ተዓጺፉ ናብ ቤት ጽሕፈት ክጽውዕ፣ ሓበን ምስ ካልኣዩ ብሓንቲ ኣንጎሎ ሕልፍ ክብሉ ሃንደበት ፊት ንፊት ኢና በጺሕና ነርና። ሳልሳይ ምዕራፍ ይቕጽል። ደጊመ ሰናይ ምክትታል። ጸሓይ ሰማያት ኣብ ጠፈር ኮይና ካብ ጊሓት ክሳብ ምሸት ንዓለም ዋዕን ብርሃንን እትህብ ኣካል ስራሓ ከይትገድፍ ክትብል ኣምሪራ ሃረመቶም። ብሃያ ክትዕድሊ ኢኺ ከም ዝተባህለት መመሊሳ ምንጪ ጸዓታ ፈነወት። ን3 ሰዓታት ኣብ ጸሓይ ኣንበርኪኹ ብድሕሪኡ ብኹርማጅ ገይሩ ኣብ ኢዶም ሸሸሞንተ ግዜ ሃረሞም። ተምሃሮ እዋን ሰዓት ፍዳሰ ኣኺሉ ተፈዲሶም ነናብ ስርሖም ከኣምርሑ። ሓበን ምስ ካልኣዩ ትምህርቲ ከም ዝተምሃሩ ምስ ተምሃሮ ዝተፈደሱ ተጸንቢሮም ካብ ካንሸሎ ወጹ። ብብዝሒ ተምሃሮ ስለ ዝነበሩ ካብ ካንሸሎ ርሒቑ ንዳኒ ክጽበዮ ሓረየ ሓበን። ምኽንያቱ መንደቕ ዕላምኡ ክሃርም እንታይ ከም ዝተምሃሩ ክፈልጥ ስለ ዝነበሮ። ዳኒ ርእይ ምስ ኣበሎ ሰንቢዱ ብኽልተ ኢዱ ሓፍ ኣቢሉ ተጠምጢሙ ሰዓሞ። ነዊሕ ናፍቖት ከም ዝነበሮ። ህውኽ ኢሉ ሓበን እንታይ ተማሂርኩም ሎሚ በሎ። ካብ 10 ፈተና ሓሊፉካ። እታ ትፈትዋ ስነ ፍልጠት እያ ከማን። ብዛዕባ ስሕበት ምድሪ፣ ሴንቲግሬድ፣ ቅርጺ መሬት፣ ብባህሪኡ ብተፈጥሮኡ ዝፍለ ህይወታዊ፣ ዕድመ ምድርን ዩኒቨርሲቲን ወዘተ ዝብሉ ሕቶታት። ብጣዕሚ ከቢድ እዩ ነይሩ ፈተና ደኣ እንዳበለ እንከሎ ዘረብኡ ከይወደአ ትቕብል ኣቢሉ ሓበን ክላእ በዚ ዲኻ ኣግኘ እንድየ ነይረ ኢሉ ኣቕሊሉ ረኣዮ። ንኣብነት ተመራመርቲ ስነ ፍልጠት ዕድመ ምድሪ 4 ቢልዮን ዓመት፣ ዕድመ ዩኒቨርስ ድማ ካብ 13 ክሳብ 14 ቢልዮን ዓመት ከም ዝኾነ እዮም ዝግምቱ። ዳኒ ዓርኩ ተገሪሙ ብዝሃቦ ግብረ መልሲ ብኸመይ ፈሊጥካ በሎ። ኣብ መጽሓፍ እንዶ ኣሎን ስለ ዘይገንጸልካዮ ኢኻ እምበር ኢሉ ኣንፈቱ ተጠውዩ ንገዝኦም ኣምርሖ። ሓደ ተምሃራይ ጥራዙ ኣብ ገዛ ከይዱ ዘይግንጽል እንተ ደኣ ኮይኑ ኣብ ቤት ትምህርቲ ከም ተምሃራይ ከም ዝመጽእ እዩ ዝፍለጥ እምበር ንምንታይ መጺኡ ይመሃር ኣሎን ኣይፈልጥን ማለት እዩ። ዝኸዶ ዘሎ ሸቶ ከኣ ገደል መሳልል ኮይኑ ይስምዖ እሞ ንግዚኡ ብዘይጠቅም ይጻወተሉ። ተመሊሱ ግዜ ከም ዝጻወተሉ ዘንጊዑ። ስድራ ቤት ሓበን ኣብ ዝወዓልዎ ውዒሎም ናብ መዓርፎ ቤቶም ብደሓን መጹ። ወርሒ ከም ቀደማ ቆሎ ትመስል ቀንዴል ተወንዚፋ መጻኹ ትብል ነበረት። ህጻናት እዋን ጸወትኦም ኣኺሉ መኣዛታት በሊዖም ንዱር ከይወጹ ክጻወቱ ከም ኣመሎም። ወይዘሮ ውዳስ ከኣ ስርሐን ከይረስዓ ናጽነት ጓለን ኣዘከረተን ንሓበን ክሓቶ። ባሊልኡ እንተኾይና ነታ ዝረኸባታ ናጽነት ሓፍቱ ኣብ ትሕቲ ዓራት። ወይዘሮ ውዳስ ረሲዐንኦ ስለ ዝነበራ ንጓለን ጨለዛ ጓለይ ኣይተዘክሮ ኣእምሮኺ ላዕሊ እዩ ኢለን ወደስኣ። ቀጺለን ከኣ ዝበልኦ ቅድሚ ሕጂ ቃለን ከስተግብራ ግድል ኮነ። ከምዚ ከኣ በልኦ፣ እዞም ደቀይ፣ እቲ ኩሉ ዝከኣሎ ሰማይን ምድርን ፈለማ ግዜ ዝፈጠረ እግዚኣብሔር ኣምላኽ ኣማላዲ ዘይኮነ ፈጣሪ ንኹሉ ክፈጥር ከኣ ብቓሉ እዩ ፈጢርዎ። ስለዚ ንሕና ደቂ ሰባት ንብሎም ቃላት ካብ መርዚ ንላዕሊ መርዚ ዝተኽሉ ምዃኖም ኣሚንና ክንግንዘብ ይግባእ። ማለት ቃል ክቡር ስለ ዝኾነ። ኣነ ኸኣ ኣብ ኣውደ ኣመት ስለ ዘይጠዓመኒ ከም ዝበልኩኹም ክዳን ክገዝኣልኩም ኣይከኣልኩን እምበር ብርግጽ ቃለይ ከስተግብር ግድን ሓላፍነተይ እዩ በሎም። እቶም ቆልዑ ኸኣ ነቲ ስቕታ ሰፊንዎ ዝጸንሐ ከባቢኦም ብሓጎስ ክገልጹ ዓው ኢሎም ብሰሓቕ ደበስዎ። ግን ሓንቲ ሕቶ ኣላትኒ ንሓበን ኢላ ሕቶ ወስ ምስ ኣበለትሉ፣ ኣሕዋቱ ንሓበን ሕቶ ብዛዕባ ባሊላ ምዃና ዝዝንግዕዎ ኣይኮነን። ሓበን ከም ዓሳ ካብ ማይ ዝወጸ ዓቕሉ ጸበቦ። ዝብሎ ኸኣ ኩሉ ሕውስውስ ኢሉ ልቡ ጠፍኦ። ሓንቲ ከም ኣማራጺ ዝጥቀመላ ወሲኑ ሓቂ ምዝራብ ጥራይ እያ ነይራ። ምኽንያቱ ሓቂ ተዛሪብካ ኣብ መንገዲ ባቡር ደቅስ ከማን ዝበሃል ምስላ ቀዳሞት። ወይዘሮ ውዳስ ከኣ ቅዱስ ሓሳብ ገይረን ጀመራሉ። ሓበን ወደይ፣ ከመይ ነይሩ ትምህርቲ ሎሚ? ከምኡ እውን እንታይ ተማሂርኩም በልኦ። ኣቐዲሙ ንዳኒ ሓቲትዎ ስለ ዝጸንሐ ንኸመኽንዮ ዓቐበ ቁልቁል ኣይኮነን። ደሓን እዩ፣ ስነ ፍልጠት ፈተና ነይሩና ኢሉ መልሲ ሃበ። ጽቡቕ ዝወደይ፣ ባሊላኻኸ እታ ሓንቲ ኣላ ዶ ምሳኻ? በሎ ኣስታ ድምጸን ኣትሕት ኣቢለን። ሓጺር መልሲ የለን በለን። ናበይ ከይዳ ሓቂ ተዛረብ ዝወደይ ከኣ በሎ። እቲ ከባቢ ስለያ ከም ዝኣተዎ ጸጥታ ፈጠረሎም። መቸም ልቢ ቆልዓ ከም ሓንቲ ተኽሊ ውሽጡ ዕምብብ እዩ። ቀጺሉ፣ ማማ፣ ኣነ ኣብ ትሕቲ ዓራት እየ ረሲዐ እኮ" በለን። "ይሁዳ፣ እንታይ ክትገብር ኣቲኻ ኣብ ትሕቲ ዓራት? እሞ ፉል ከኣ በሊዕካ ሓቀይ?" ኣዲኡ ዘረበን ከይወድኣ ኮለፈን እሞ፣ "ሰብ ዝረኣየኒ እኮ የለን" በለን። "ዋእ፣ ኣንታ ሓበን ወደይ ዓሻ ድኻ? እሞ ዓርቢ ምድሪ በሊዕካ?" ብስም ኣባሓጎኡ እንዳመሓለ ወላ ሓደ ዝረኣየኒ ሰብ የለን ክብል ድምጺ ኣድመጸ። ወይዘሮ ውዳስ ደንጺወን መንጋገአን ሒዘን ትም በላ ንሒደት ጽምዋ ዘለዎ ደቓይቕ። "ኣንታ ሓበን ወደይ፣ ሰብ ተዘይረኣየካ እግዚኣብሔር ኣምላኽ ኣይርእየካን ዶ ኣሎ?" "ኖ ማማ፣ እግዚኣብሔር ኣምላኽ ፊት ናይ ኣፍደገ ገዛና እዩ ነይሩ።" ንሕና ደቂ ሰባት ንሓደ ነገር መልሲ ረኺብና ኢልና ኢና ከም ውዱእ ጌርና ንካትዓሉ ንርስዖ ከም ዝሓዝና። ሓበን ከኣ ነቲ ስእሊ ናይ እግዚኣብሔር ኣምላኽ ኣብ መንደቕ ገዝኦም ስለ ዝተለጠፈ ኣብ ካልእ ዘሎ ኣይመሰሎን ነይሩ። ስለዚ እዩ ኸኣ ኣምላኽን ሰብን ከይረኣይዎ ኣብ ትሕቲ ዓራት ኣትዩ ክበልዕ ወሲኑ። ነቲ ገርህ ሸዊት ልቡ ዝውንን ዕሸል ወዳ ክሳብ ዝውድእ ዘረብኡ ምስ ሰምዐት ኣዲኡ ተኣምር ኮይኑ ተሰምዓ። ነቶም ካልኦት ሰማዕቲ ከኣ ዛንታ ዘዘንትወሎም ዘሎ መሰሎም። መሰረት መበገሲኣ ደኣ ብልክዕ ኣይዝክራን እየ ኣብዚ ሕጂ ሃዋህው እምበር፣ ናይ ወላዲተይ ወይዘሮ ኣብርሀት ጸጋይ ዛንታ ምስ ኣሕዋተይ ዘካፈላትኒ ዘኪረ። ከምዚ ከኣ ትብል ነይራ። ሓንቲ ጎራሕን ለባምን ወኻርያ ኣብ ሓደ ጫካ ቦታ ትነብር ነበረት። ሓደ መዓልቲ ትምገቦ ስኢና ኣዝያ ጠመየት እሞ ካብቲ ቦታ ትነብረሉ ኣርሒቓ ዝብላዕ ክረኸበት ክትሃድን ከደት። ኣብ ሓደ ጫካ ቦታ ምስ በጽሐት መቓልሕ ናይ እንስሳ ድምጺ ሰሚዓ ሃንደበት ኣብ ዘላታ ትም ኢላ ጠጠው በለት። እቲ እዋን ረፊዱ ቀቲሩ ስለ ዝነበረ ዝኾነ ህይወታውያን ብጀካ ኣግራብ ኦክስጅን ዝሰዱ ወላ ሓደ ክንዲ ፍረ ኣድሪ ከማን ዝወሳወሶ ኣይነበረን። እታ ወኻርያ ቀስ እንዳበለት ናብቲ ተኣኪቡ ዝነበረ ብሓጹር ደንበ ድምጺ ዕየት ስለ ዝሰምዐት ሰጎመት። ነተን እንስሳታት ጓስአን ዝበዝሓ ጥሪቱ ሒዝወን ካብ ጊሓት ወጺኡ በረኻ ውዒሉ ምሸት ይምለስ ነበረ። ነተን ዕየት ኣብ ደንበ ገዲፍወን ኩሉ ግዜ ይኸይድ ስለ ዝነበረ፣ እታ ወኻርያ ቀሪባ ርእይ ምስ ኣበላተን ነተን ዕየታት ዘሊላ ናብቲ ደንበ ኣተወት። እተን ዕየታት መዳጒነን ሰነፍ ስለ ዝነበረ ሰሰሊኾም ብትሕቲ ሓጹር ክወጻ፣ እታ ወኻርያ ሓደ ጸባ ጸገብ ዝኾነ ዕየት ካብኣተን። ይቕጽል፣ ኣብ ምዕራፍ 4 የራኽበና። ስለ ምክትታልኩም ኣዝየ ዘመስግን። ንኹላህኩም ፈተውተይ ግብረ መልሲ እትህቡኒ ወትሩ ምስጋና ይገልጽ። ደስታ ዝሰፈኖ ቀዳመ ሰንበት እንዳበልኩ ይፋነወኩም። ሰላም ንዓኹም።